እምበኣር በዓል ዒድ ዓረፋ ኣብዚ ኣብ መስጊድ ኣልነጋሺ ተረኺብና ኢና ዘለና ማለት እዩ። ማሕበረሰብ ነጃሺ ድማ ነቲ ፍቱው ባህሊ ዝኾነ ባህሊ ምክብባር፣ ምትሕግጋዝ ብተግባር እንዳርኣየና እዩ ዝርከብ ማለት እዩ። እዚ ቦታ እዚ ነጃሺ ኪዱ ፍትሓዊ ንጉስ እዩ፣ ዕርፉሉ፣ ተኸባበሩ፣ ተፋተዉ ከም ዝተባህለ፣ ኣብዚ ድማ በዓል ዒድ ዓረፋ ከምዚ ብሰደቓ ብምትሕብባር እንዳተኸበረ ይርከብ። ነዚ መደብ ብዕራይ ሓሪድካ ናይ ምክፍፋል ድማ ኣብዚ ሰናይ ተግባር ዝተዋፈሩ ፋውንዴሽን ኣደምን ሰዓዳን ብምትሕብባር ኣኒሳ ኣደም ማለት እዩ፣ ንዝገበርዎ ሰናይ ተግባር ብሽምናን ብሽም ቴሌቪዥን ኢትዮጵያን ብሽም እዚ ማሕበረሰብ ከባብን ክነመስግን ንፈቱ ማለት እዩ። መደባትና ዓረፋ ቀጸልቲ እዮም። ሕዚ ድማ እንዳ ሓጂ ከድር መሓመድ ከይድና ዘሎ ዒድ ዓረፋ እንታይ ይመስል ኢልና እሂን ምሂን እንዳበልና ምስ ስድራ ቤቶም ኣብኡ ጽቡቕ ጻንሒት ክንገብር ኢና። ሕዚ እውን ሰዓቡና። ዒድ ሙባረክ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ዒድ ሙባረክ። ኣብዚ ኣብ ነጃሺ ኣብ ዓረፋ መደብ እየ ተራኺብና ዘለና ማለት እዩ። እስኪ ኣብ ዓረፋ ኣድሕያ ኣድላይ እዩ፣ እሴት ምክብባር፣ እሴት ምትሕብባር እዩ እውን። ሎማዓንቲ እውን ኣብዚ ከም ንሪኦ ዝጸናሕና ፋውንዴሽን ኣደምን ሰዓዳን ብምትሕብባር ኣኒሳ ኣደም ኣብዚ ንማሕበረሰብ ሙስሊም ኣብ ዒድ ዓረፋ ብዕራይ ተኸፋፊሉ ንሪኦ ኣለና እሞ፣ እስኪ እንታይ ይመስል ዘሎ ኩነታት? ብጣዕሚ ጽቡቕ እዩ። ኣብ ቀጻላይ ግዜ እኳ ኣይነበረናይ ብሰንኪ ኩናት፣ ብሰንኪ ጸገም። እዚ ግን ብጣዕሚ ደስ ኢሉና፣ ብጣዕሚ ይቐጽል ከምኡ ኢሉ፣ ብጣዕሚ ደስ ይብለና እዩ። ዒድ መባረክ፣ ብጣዕሚ ደስ ይብለና። ከምኡ ኢሉ ይቀጸለልና ንብል፣ ደስ ይብለና እዩ። ዒድ ሙባረክ። ዒድ ካልኦት ሙባረክ። እውን ኣብ ውሽጢ ዓድን ካብ ዓዲ ወፃእን ዘለዉ ድማ ልክዕ ከም ፋውንዴሽን ኣደምን ሰዓዳን ድማ እንታይ ክገብሩ ኣለዎም ኢልክን መልእኽቲ ከምኡ ኢሎም ተመሓላልፋ? ክውስኹና ኣለዎም። ከምቲ ሕዚ ኮይኑ እኒኦ፣ ከምኡ ላለ ክቕጽል ኣለዎ። ከምኡ ኢሎም ይቐጽሉልና፣ ደስ ይብለና እዩ። ከምኡ ኢሉ ክቕጽል ኣለዎ ንብል። የቐንየልና። ንሕና እውን ደስ ኢሉና ኣብዚ ኣብ ነጃሽ ተራኺብና ምሳኻትኩም ምስ ኣሕዋትና ዒድ ዓረፋ ብምብዓልና ብጣዕሚ ኢና ተሓጒስና። ዒድ ሙባረክ። ሕዚ እውን ደጊመ ዒድ መባረክ፣ ዒድ መባረክ፣ ዒድ መባረክ። ብጣዕሚ ደስ ይብለና እዩ። ደስ ይብለና፣ ይቐጽለና ከምኡ ኢሉ። ደስ ይብለና እዩ። በረካ ኩኑ። ደስ ይብለና። በረካ ኩኑ። ኢንሻኣላህ ከምኡ ኢሉ ደስ ላበለና፣ ላተሓጎስና፣ ላተደሰትና የንብረና ብሓደ፣ ብሓደ ኢንሻኣላህ። ለዓመታ ከምዚ ብሕቡርና ብእኩብና ረቢ የጽንሐና። ተይፈገረ ተይሸረፈ ረቢ የጽንሐና ኢንሻኣላህ። እስኻትኩም ለ ፈረስ ነቢና ዝኾነት ረቢ ጀባእ ረቢ ይበልኩም። ኢንሻኣላህ ረቢ ይወስኹልኩም። ኣላሁመ ሰለ ሰለ መሐመድ። سمع صدقتكم، سرمع صدقتكم، يا رب مقبولتكم، يا رب نية مقبولتكم، يا رب خير تنكتتمنكم، إسلامنكم، سلامتنكم، مخافناكم، بير جراكم، نبي أمتكم يلي يسلم، كنت معيتي أنا فتك، بس هي ذنبنا عقل، غير ذنبنا لن كتبوا، إسلامنك سلامتنكم، أمان في كل زمان، أمان في كل وقت يلي نكون، أمان نكون، إيمان يلي نهي، أنا عبادة، رب الشهادة، إسلام نبي أمة واي واي، مكام ريام عوي، أرن بلا نور وبي واي، بارب بلا نور واي، فاتو زبانك يلي نجن، آخر الزمان شر كمان، في كل زمان، في كل وقت، يلي نكي واي، أبينا ننتمى، مقبول. آمين أبو شان، آمين. آمين. يا ربي، وهاجر يوم الاثنين، ولد يوم الاثنين، بعث يوم الاثنين، لبل ويتاي أرض الحبشة، إن شاء الله. يا ربي، نبي مجد، ربي مجد، صدقكم وحسنكم، يا ربي إله، دنيا إله، آخر إله، أو الدنيا، يتطيقوا، ربي قر، بلعنا له، شفاء ربي قر، أصدقكم، حسنكم. عمركم نويح، رزقكم وضوح، يا ربي، لدنيا له، لآخرة له، كويتاية، إن شاء الله، يا ربي، عبد الله، حبشة، ዝተባህለ፣ ዓውዲ ዝተገበረ፣ ሰዓተ الإجابة እዩ፣ ዝሰደቐ፣ ኣጅሪ፣ ሓሰናት፣ እኒኦ፣ መሳኪን፣ تعاونوا على البر والتقوى ኢሉ እዩ። إن شاء الله، ንኣሕዋትኩም፣ ንዓወንኩም፣ ድንኡ ለ ኣኺርኡ፣ وما تقدموا لأنفسكم ንበለ እሕልፉ ኢሉ እዩ ረብል ዓለሚን። እሕለፍኩምዎ ኣጅርለ ሓሰናትለ ይሒል ኣርደ ባዕደ መውቲሃ ኢልዎ እዩ። ሰማይ ምድሪ ዕርቂ ረቢ ይግበሮ። ሰማይ ምድሪ ዕርቂ ረቢ ይግበሮ። ዝሰደኩምዎ ዕምርኹም ነዊሕ፣ ርዝቅኹም ብዙሕ፣ ኩሉ መዓልቲ እንሻኣላህ ላሰደኩም ዝሓሰንኩም ብገንዘብኩም ኣብ ረቢ ዘይትጥየቕሉ። ኣንሕናለ ዝበላዕናዮ ሽፋ ዝቓረየ በረካ ዓማር ረቢ ይግበርኩም። ያ ረቢ ሓሲል ዝበለ ሸሪ ዓሊም፣ ሸሪ ዛሊም፣ ሸሪ ኸይደኛ፣ ሸሪ ስሕተኛ፣ ሸሪ ሸይጣን፣ ሸሪ ሱልጣን፣ ሸሪ ሙናፊቅ እንሻኣላህ ጎይታየ ባዕሉ ይፍተየና። ኣብዚ ዝተገበረ ያ ረቢ ኣስሓባ ኣብዚ ዝተገበረ ሰዓተል እጃባ ኣርደል ሓበሻ ዝተገበረ መቕቡል እዩ። ኩሉ ይሕየ፣ ኩሉ ይሕየ። ሸውዓተ ሰማይ ሸውዓተ ምድሪ ዘሎ ያ ረቢ ዝሞቱለ ንጀና ዘለለ ንዓፍያ ዝሰደቐለ ካብ ረቢ ተግንይዎ፣ ካብ ነቢ ተግንይዎ። ያ ረቢ ሓሰናት ኣጅሪ ረቢ ይቁጸረልኩም። ያ ረቢ እንሻኣላህ ኩሉ መዓልቲ ፈላሕ ነጃሕ ወጡ ረቢ ይግበርኩም። ንወፅእ ረቢ ይግበረና። መሓባ ረቢ ይዝነብ። መሓባ ኩሉ እንሻኣላህ ሕለፍ ተሓላለፍ። ያ ረቢ ዝኻልከለ ዝበለ ኣማን ይኹን ዓዲ ኣማን ይኹን። ያ ኣላህ ኩሉ መዓልቲ ኣማን ረቢ ይግበሮ። ኩሉ መዓልቲ ያ ረቢ ተብሎ መዓልቲ መጀን፣ ተብሎ መዓልቲ መጀን ዝሓለፍሉለ ተወለድሉለ እዩ እሞ ብኦም መጀን መቕቡል ይኹን። الفاتحة. إياك نعبد وإياك نستعين. اهدنا الصراط المستقيم. غير المغضوب عليهم. آمين. ብስምላህ ሓጃኹም ይውፃእ፣ ሓጃኹም ይውፃእ፣ ሓጃኹም ይውፃእ። ሓጃ ብስምላህ ራሕማን ራሒም። ዝሓመመ ረቢ ይሕይዮ። ብስምላህ ልሞተ ልጃና ረቢ ይበሎ። ብስምላህ ለሰኣነ ረቢ ይሃቦ። ዓፍያ ለይብሉ ዓፍያ ረቢ ይሃቦ። ለይወለደ ይውለድ። ናያትኩም ይውፃእ። ኣወሉና ጎዝጋዚ ሓጃ ናያትኩም ሓጃ ይውፃእ። ብድሕሪኡና ኩሉ ሓጃ ይውፃእ። ነቢ መጀን መቅቡል ብጃህ ረሱል። اللهم صل وسلم على سيدنا ስጋ ተኻፊልና ዒድ ጽቡቕ እዩ። ኩሉ መሊኡ ኒዕመት ኣላህ። ካብ ረቢ ልመጸ ኩሉ ጽቡቕ እዩ። ጽቡቕ ዒድ እዩ። ማሻኣላህ ኸይር እዩ። ኩሉ ጽቡቕ እዩ። ዒድ ምክፍፋል ኩሉ ግዜ ይመጽእ እዩ። እሞ ከም ሎሚ ይኾነ ሎሚ ልሐሸ ኮይኑ ውዒሉ። ዒድ ዓርፋ ሎሚ ዒድ ለድሓ ጽቡቕ ውዒልና፣ ጽቡቕ እዩ። ምስ ደቅና፣ ምስ ቆልዕና፣ ምስ ገዛና ጽቡቕ ውዒልና፣ ብነጋሺ ውዒልና፣ ጽቡቕ እዩ። ከምኡ ዓመታ ረቢ ይድገመና። እቶም ለሰደዱለ ረቢ ይኽፈተሎም። ኩሉ ለሰኣነ ረቢ ይሃቦ። ለሓመመ ረቢ የዕፍዮ። ብስምላህ ለይሓመመ ይሕመም፣ ለሰኣነ የግኒ። ብስምላህ ዑምረና ረቢ የንውሓዮ። ለኣቶም ለብስምላህ እዙይ ለገበሩ ሰባት ለዕምራቶም ረቢ የንውሓዮ። ረቢ ይወስኸሎም፣ እላወሰኹ እላሃቡ ዝቕመጡ ረቢ ይግበሮም። እሶም ኣውላዶም ኩሉ ኒዕመ ረቢ ይግበረሎም። ነቢ መየን ሰይድ ነጃሽ መየን ሳሕብ ረሱል መየን እዙይና ኸይሪ ቦታና ዳዓ ቦታ እዩ እሞ ኣብዚ ጌርካ ዝገበርካዮ ዳዓ መቕቡል እዩ እዩ ዝበሃል ጸኒሑና እዩ። ዓዲ መሻእኽ እዩ። ኣብዚ 15 ኣስሓባ ለለዎ ሰይድ ነጃሽ ለለዎ ዓዲ እዩ እሞ ኣብ ብስምላህ ራሕማን ራሒም ኣማን ረቢ ይግበርኩም ኣብዚ ልመጻኹም ለ። ክቡራትን ክቡራን ተመልክትና፣ ከምቲ ክትርእይዎ ዝጸናሕኹም ማሕበረሰብ እዚ ከባቢ ብምድግጋፍ ብምትሕብባር ዝኣምን ማሕበረሰብ እዩ። ኣብ ዒድ ዓረፋ ድማ ብፍላይ ምትሕግጋዝ ምትሕብባር ወሳንን እቲ ሃይማኖት እውን ዝደልዮ ነገር እዩ እሞ ከምቲ ክንሪኦ ዝጸናሕና ካብ ስጋ ምሕራድ ብዝሓለፈ ድማ ማሕበረሰብ እዚ ከባቢ ዓቕሞም ድኽም ንዝበሉ ከምኡ እውን ሰብኡተን ብህይወት ንዘየለዉ ሰባት ድማ ብገንዘብ ንምሕጋዝ ነቲ በዓል ተሓጒሰን ምስ ደቀን ንኸዕብላ ዝተፈላለዩ ስራሕትን ሓገዝን ክግበር ጸኒሑ ማለት እዩ። ሕዚ እውን መደባትና ቀጸልቲ እዮም። እንዳ ሓጂ ኣደም መሓመድ ድማ ፍልይ ዝበለ ምድላዋት ዒድ ክህልወና እዩ። ዒድ ሙባረክ። ምሳና ጽንሑ ሕጂ እውን። ሰላም ዓለይኩም ሓጂ ኣደም። وعليكم السلام ورحمة الله وبركاته. ዒደል ሙባረክ። الله يبارك فيكم. እምበኣር ጀዛኩም ኣላ ኸይር። ከምዚ ዝበለ ጽቡቕ ዝኾነ ምድላዋት ጌርኩም ንዓና ነጋይሽኩም ኣኽቢርኩም ኣብዚ ተዓዲምና መጺና ዒድ ምሳኹም ክነኸብር ብምኽኣልና ብጣዕሚ እየ ተሓጒሰ። ደጊመ ዒድ ሙባረክ ክብለኩም ይፈቱ። ሰላም ዓለይኩም ወይዘሮ ስዕዲ፣ ዒደል ሙባረክ። ኣላህ ይባረክ። እስኪ ዒድ ከመይ ኣሎ? እንታይ ይመስል? ብኸመይ ተብዕልኦ ዓረፋ? ዒድ እንሻላህ እዩ ዋላ። እንሻላህ ጽቡቕ እዩ። እንኳዕ ብኸይር ብሓደ እንኳዕ ወዓልና። መርሓባ። ወሲኽና ብሓደ መዓልና ጽቡቕ እዩ። ምስ ኩሉ ጎረባብትና ከቢርና ኢና ንውዕል። ኣፍጥርያቶም ነተኸባቢርና ምስ ጎረባብትና ክርስትያን ይኹኑ እስላም ይኹኑ ብሓደ ኢና ንውዕል። ተኸባቢርና ብሓደ ኢና ንውዕል። ደስ በሃሊ ብጣዕሚ። ገዛኹም ድማ ያው ዑደተኛታት ዝመፁሉ ከባቢ እዩ እሞ፣ ጋሻ፣ ብዙሕ ዓይነት ጋሻ ዝመፅእ ይመስለኒ፣ ሓቀይ ዶ? እወ፣ ይመፅአና እዩ ጋሻ። ብፅቡቕ ኢና ከዲምና ኣላዒልና ብፅቡቕ ኢና ንሰድድ፣ ንቕበል ኢና። ቡናና ይኹን ብዘለና ዓቕሚ ብፅቡቕ ኢና ተስተኣናጊድና ንኸድ። ብጣዕሚ ፅቡቕ፣ ብጣዕሚ ደስ ይብል። ክቡራትን ክቡራን ተመልከትና፣ እምበኣር ወይዘሮ ስዕዲ ክገልፅኦ ከም ዝፀንሓ፣ እዚ ከባቢ እዚ ጋሻ ናይ ምቕባል ተምሳሌት ኣብነት ዝኾነ ቦታ ስለ ዝኾነ፣ ብዙሓት ዑደተኛታት ካብ ዝተፈላለየ ናይ ዓለም ቦታ መፂኦም ኣብዚ የውዕሉ። ዒድ እውን ብዝተፈላለየ መንገዲ ከም ዘውዕላ እየን ዝነገራኒ። ኣብዚ ድማ ኣብ ጎነይ ድማ ብዙሓት ኣጋይሽ ተዓዲሞም ይረክብ። ሰላም ዓለይኩም፣ መን ክብል ጋሻና? ወዓለይኩም ሰላም ወረሕመቱላሂ ወበረካቱ። መርሓበን፣ ዒድ ሙባረክ። ኣላህ ይባርክ ፊክ። እንኳዕ ብደሓን መጻእኩም ዶ ክንብለኩም ምስ ትብሉና? ከመይ? ያው፣ እንኳዕ ብደሓን መጻና ኩላህና። መርሓባ፣ ኣህለን ወሳህለን። ዒድ ከመይ ኣሎ እንዳ ሓጂ ኣደም እንታይ ይመስል ዓረፋ? ዓረፋ እንዳ ሓጂ ኣደም፣ ማሻኣላህ፣ ወላሂ፣ ከም ገዛና ኢና ርኢናዮ። ኩሉ ዝጎደለ ነገር የለን። ያው፣ ሓጂ ኣደም ተቐባሊ ጋሻ እዮም። ያው፣ ተቐቢሎምና፣ ምስኦም ነውዕል ኣለና። እና ጽቡቕ እዩ፣ ደስ ዝብል ዒድ እዩ ዝሓልፍ ዘሎ። ሓጂ ኣደም ፍልይ ዘብሎም እንታይ ዓይነት ባህርያትን ስራሕትን እዮም ኣብዚ ከባቢ እዚ፣ ያው ዑደተኛ ከም ተቐባሊ ምዃኖም ማለት እዩ? ሓጂ ኣደም ወላሂ ውራይ ይምሰል። ሓጂ ኣደም ብኹሉ ነገር ዝተዓደሉ ሓውና እዮም። ዝተዓደልዎ ብቋንቋ እንተኢልና ኮይና፣ ቋንቋ ኣገላቢጦም ኩሉ ይዛረቡ እዮም። ዓረብኛ ይዛረቡ እዮም፣ ኣምሓርኛ ይዛረቡ እዮም፣ ትግርኛ ኣቀላጢፎም ይዛረቡ ሓውና እዮም። ካብኡ ጽቡቕ ታሽሙ ፍሽኽታ ዘለዎም ሰብ እዮም። ንዝመጸ ጋሻስ ገጾም ዘየኣስሩ፣ ገጾም ቀሊዖም፣ ደስ ኢሉካ ትኣቲ፣ ኣቲኻ በሊዕኻ ሰቲኻ ትወጽእ፣ ትጸግብ እውን ኣይመስሎምን። እና ስለዚ ብጣዕሚ ደስ ዝብሉ ሓውና እዮም። ኢንሻኣላህ ያው ተውዚ ዝገብርዎ ዘለዉ ሳብ ኣኼራ ከጋጥሞም ኢና። ታሽሙ ዋግኦም ክኽፈሎም ኢና ንምነ። ንሕና እውን ብጣዕሚ እዩ ደስ ኢሉና። ያው ክንከታተሎ ጸኒሕና ኩሉ ነገራት ዝነበረ ኣድሕያ ምክፍፋል። ዒድ እንታይ ድዩ? እቲ ዘለዎ ምስ ዘይብሉ ኮይኑ ብሓደ ተፋትዩ ተሓባቢሩ ዘብዕሎ በዓል እዩ። ብፍላይ ድማ ኣድሕያ ከምቲ ንስኻትኩም ኣባታት ሃይማኖትናን ከምቲ ዲን ዝፈቕዶን ከምቲ ንስኹም ትፈልጥዎን ኣድሕያ ዝከፋፈለሉ ዋጅብ ዝኾነሉ ኩነታት ብምዃኑ እዚ ብምርኣይና ንሕና እውን ተሓጒስና ኢና። ንወሃቢ ዝያዳ ይሃቦ ኢና ንብል። ዒድ ከምዚ ኢሉ ጽቡቕ ኮይኑ ፍሽኽሽኽ ኢልና ተሓጒስና ንኽንውዕል ድማ ስለ ዝኾንና ነምስግን። ወይዘሮ ኣኒሳ ኣደም እውን ክነምስግን ንፈቱ። ክቡራትን ክቡራን ተመልከትና፣ እንዳ ሓጂ ኣደም መሓመድ ዒድ ዓረፋ ድምቕ ብዝበለ መልክዕ ሕዚ እውን እንዳቐጸለ እዩ ዝርከብ። ክንበልዕ ክንሰቲ ኢና እንሻኣላህ፣ ብዙሕ ጸዋታ ክንጻወት ኢና። ኣጋይሽ ኣለዋ፣ ደቆም ኣለዋ። ሕዚ እውን እንዳቐጸለ እዩ። ኣነ ድማ ጋሻ ኮይነ ከተኣናግድ። ብስሚላህ። መርሓባ። ከመይ ኣሎ ዒድ ዜባይ? እንታይ ይመስል? ጽቡቕ እዩ፣ ኣልሓምዱሊላህ። ማሻኣላህ። ኣብዚ ኣብ ከተማ ነጃሺ ዒድ ክተኽብሪ ከለኺ ንፈለማ እዋን ድዩ ወይስ መጺኺ ዶ ትፈልጢ? ከመይ? ኣይ፣ ንፈለማ እዩ። ንፈለማ እዋን። እንታይ ይመስል? እንታይ ፍልይ ዘብሎ ነገር ኣሎ? ማሻኣላህ፣ ብጣዕሚ ኣሕዋትና ወጻኢ ዘለዉ፣ ውሽጢ ዘለዉ ብኸይሪ ክህልዉ። ኣሚን። ዒድ ሙባረክ ትብልዮም እውን ዒድ ሙባረክ። ስድራ፣ ቤተሰብ፣ ዓለም ተልዩ መድረኽ ክፍቲ እዩ ንዓኺ። ንኹሎም ዒድ ሙባረክ፣ ንኣሕዋተይ፣ ንወለደይ፣ ንኹሎም ቤተሰብ ዒድ ሙባረክ። ኣብ ጎነይ ድማ ደቂ ሓጂ ኣደም ይርከባ ማለት እዩ። ደቂ ሓጂ ኣደም መን ክብል ይቕሬታ፣ ዒድ ሙባረክ። ዓለይና ወዓለይኪ። መርሓባ። ኢክራም ኣደም። ዓለይና ወዓለይኪ ነጃት ኣደም። ማሻኣላህ። ዒድ ዓረፋ ከመይ? እንታይ ይመስል ዓረፋ? ከመይ ኣሎ ዓረፋ? ብጣዕሚ ደስ በሃሊ ዓረፋ። ማሻኣላህ። ብጽቡቕ እዩ ዝሓልፍ ኣሎ። ማሻኣላህ። ደስ በሃሊ እዩ ብጣዕሚ። ጋሻ መጺእኩም ዝገጠመኩም ፍልይ ዝበለ ተጓንፎ ኣሎ ዶ? ኣይ፣ ደሓን እዩ፣ ኣልሓምዱሊላህ። ዝበጽሐኒ የለይ። ያው ቁሩብ ንንእሽተን ካብ ትግርኛ ከም ትብል ኣለኹ፣ ካብ ኣምሓርኛ፣ ካብ ዓረብ፣ ካብ ዓፋር። ያው ቁሩብ ስለ ኣልሓምዱሊላህ ስለ ዝኽእል ረቢ ለፍለጠኒ ኣልሓምዱሊላህ። ረቢ ምስጋኒ በተን ዘኽእለን ብዙሕ ዘጓነፈኒ ሓደ ሓደ ድማ ናብ እንግሊዝ ንእሽተን ሕጽር ይብል። ያው ሓደ ሓደ ብዝኾነ ናይ ሓደ ሓደ ቃል ይምልስ፣ ናይ ሓደ ሓደ ድማ ዝኸበደኒ ካባይ ዝሕሸ ኣለዉ። ጌርና ያው እቲ ጋሻና ብጽቡቕ ጌርና ኢና ነስተናግዶ። እንታይ ይስምዖም እስኪ ነዚ ዝመጸ ጋይሽ ተኣናጊዶም ታሪኽ ተነጊሮም ክስምዑ ከለዉ እስኪ እንታይ ዓይነት ስምዒት የንጸባርቑ? ከመይ? ብጣዕሚ ኣብ እዚ መጺኦም ዝኣይ መሪቖም ዝኸዱ እምበይ ካብ ክርስትያኑ ካብ እስላሙ፣ ኣብዚ ብምጽናሕኩም ንስኹምስ ካብዚ ዶ ትፍለዩ? ዕድመ ጥዕና ይሃብኩም ኢሉ ኣመስጊኑ ዝኸድ በዓል ሃይማኖት ይኹን በዓል ምሁር ዶክተር ይኹን ያው መሃይምነት ዘለዎ ይኹን ምሁር ይኹን ኩሉ ኣመስጊኑ ካብዚ ቦታ እዚስ ክትፍለዩ የብልኹም፣ ዕድመ ጥዕና ይሃብኩም፣ በዓል ዓፍያ በዓል ዕምሪ ኮይኑ ኢሉ ለመስግን እምበር ብዙሕ ለብል የለ። ብድሓር ድማ ሓደ ሓደ ሚድያታት ዝፈልጥ ሰብ ድማ ቅድም ኢሉ ሓደ ሱዳን ጀርመናዊ ወታደር ዘግነት ኮይኑ ዘግነቱ ሱዳናዊ ኮይኑ ኣብ ጀርመን ወታደር ካብዚ ዝመፀሉ ድማ ብሚድያ ገለ ኢለ ወላ እዚ ሰብኣይ እዚ ወዲ እዚ ይርእየኒ እኒኦ ኢሉ መፂኡ ካብዞም ኩሎም ፈልዩ ኣይ ሰላም ዝበለኒ። ያው ብዙሕ ኣሕዋት ያው ብሃይማኖት ዘይኮነ ብኩሉ ዘሎ ሓበሻ ይኹን ካብ ወፃኢ ይኹን ብዙሓት ያው ይፈልጡ እዮም። ወላ ዝኸደ ካብዚ ኣብ ለግነይኒ መንገድስ በቃ ልብጣጣይ ልሓላይ ተኸይደ እዚኦም እኮ ናይ ነጃሺ እዮም ኢሎም ለመስግኑኒ። ብፅቡቕ ዝርእየኒ እምበይ ብሕማቕ ዝርእየኒ ኣይረኣኹን። ልመፁ ድማ ተሓጒሱ መሪቑ ልኸድ ቅድም ኢሉ ወለድናን ኣሕዋትናን ድማ በቲ መረዳእታ ዝገብረሎም ብህይወቶም ካብ ጎነይዎ ልብሉ ካብ ሃይማኖት እስልምና ወፃእ እኳ ልኾንስ ብናይ ነጃሽ ታሪክ ትዛረቦም ተለኹ ተሓጒሶም ካብ ቅድም ኢሉ ወለድና ተይሓለፍሉ ዶ ምኾኑ ኣብቲ ወፃኢ ዝነብሩ ኣብዚ ዓዲ ዝነብሩ ያው እቶም ወለድና እኳ ከምዘ ንሕና መፂና እኒአና ብህይወቶም ካብ ጎነይዎ ካብ ረእይዎ ነጃሽ ካብ ዘይሩ ልብሉ ብዙሕ ተሓጒሱ ልኸድ እምበይ ብሕማቕ ልመፂ ልርእየኒ የለይ። ብፅቡቕ ብሕማቕ ለጋጠመኒ የለይ። ኣልሓምዱሊላህ። ክቡራትን ክቡራንን ተመልከትና፣ ሎሚ እምበኣር ዒድ ኣልኣድሓ ዓረፋ ኣብዚ እንዳ ሓጂ ኣደም መሓመድ ጽቡቕ ጻንሒት ጌርና ማለት እዩ። ደጊመ ዒድ ሙባረክ እብለኩም።